ኣዙ ሰላምታና ይብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 21 መጋቢት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ዝኽሪ መበል 30 ዓመት ምሕራር ከተማ ኣፍዓበት ብኽብ ዝበለ ስነ ስርዓት ተጸንቢሉ። ኣስራሕትን ሰራሕተኛታትን ንሕጊ ዕዮ ብግቡእ ክፈልጥዎን ከተግብርዎን ሚኒስትሪ ዕዮን ሰብኣዊ ድሕነትን ጸዊዑ። ኣብ ከተማ ከረን ንክኢላታት ሕርሻን ሓረስቶትን ስልጠናን ኣስተምህሮን ተዋሂቡ። ኣብ ሶርያ ብመጥቃዕቲ ሮኬት 38 ሰላማውያን ሰባት ተቐቲሎም። መንግስቲ ብሪጣንያ ካብ ሃገሩ ክወጹ ዝኣዘዞም ዲፕሎማሰኛታት ሩስያ ናብ ሃገሮም ተመሊሶም። ፕሬዚደንት ኣሜሪካ ምስ ፕሬዚደንት ፑቲን ቀጥታዊ ርክብ ከካይድ መደብ ከም ዘሎ ተሓቢሩ። መበል 30 ዓመት ምሕራር ከተማ ኣፍዓበት ብኽብ ዝበለ ስነ ስርዓት ተኸቢሩ። ወኪል ኤረና ኣምና ዑመር ዘዳለወቶ ጸብጻብ ኣሎ፣ ሸዊት ገብረ ብርሃን ከተቕርቦ እያ። መበል 30 ዓመት ምድምሳስ ናደው እዝን ምሕራር ከተማ ኣፍዓበትን ብ19 መጋቢት ብኽብ ዝበለ ድምቀት ተጸንቢሉ። ኣብቲ ብዝተፈላለየ መሰናድኦታት ዝደመቐ ስነ ስርዓት፣ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ ዓመት መጸ ምድምሳስ ናደው እዝን ምሕራር ከተማ ኣፍዓበትን እንጽንብል፣ ነቲ ህዝባዊ ግንባር ሓርነት ኤርትራ ቅድሚ 30 ዓመታት ኣብዚ ቅንያት እዚ ዝፈጸሞ ቅያን ኣብኡ ዝተራእየ ጅግንነት ህዝብን ተጋዳላይን እናስተንተንና፣ ሃገርና ንምልማዕ ዝኣተናዮ መብጽዓ ንምሕዳስ ከም ዝኾነ ገሊጹ። ጽምብል ምሕራር ከተማ ኣፍዓበት መርኣያ ጅግንነት ህዝቢ ኤርትራን መድረኽ ምውርራስን እውን እዩ ዝበለ ካብ ዓበይቲ ዓዲ ኣቶ እድሪስ ዓሊ ብወገኑ፣ ዕምሪ መግዛእቲ ብምሕጻር ጸሓይ ናጽነት ብምልኣት ክትበርቕ በሪ ዘርሓወ ከም ዝኾነ ብምሕባር፣ መንእሰይ ወለዶ ነዚ ታሪኽ እዚ ብዝግባእ ወሪሱ ብዕቑዕ ፍልጠትን ሞያን ብምዕጣቕ ንህንጸት ሃገር ዓጸፋ ክሰርሕ ከም ዝግባእ ኣብሪሁ። በቲ ኣጋጣሚ ኣባላት ማሕበር ምትሕግጋዝ ተጋደልትን ሓፋሽ ውድባትን ማእከላይ ምብራቕ ጨንፈር ንኡስ ዞባ ኣፍዓበት ብምኽንያት ዝኽሪ ምድምሳስ ናደው እዝ ናይ ምውርራስ ታሪኽ መደብ ከም ዘካየዱ ወኪል ኤሪና ሓቢራ። ህዝባዊ ግንባር ሓርነት ኤርትራ ካብ 17 ክሳብ 19 መጋቢት 1988 ኣብ ልዕሊ ናደው እዝ ብዝፈነዎ በርቃዊ መጥቃዕቲ፣ ነቲ ንልዕሊ 10 ዓመታት ኣብ ግንባር ናቕፋ ዓሪዱ ዝነበረ ልዕሊ 20,000 ሰራዊትን እልቢ ዘይብሉ ኣጽዋርን ዓጢቑ ዝነበረ ሰራዊት መግዛእቲ፣ ኣብ ውሽጢ 72 ሰዓታት ምሉእ ብምሉእ ብምድምሳስ ከተማ ኣፍዓበት ሓራ ከም ዘውጽኣ ይዝከር። ኣብዚ ብእንግሊዛዊ ናይ ታሪኽ ተመራማራይ ባዚል ዴቪድሰን መሰታ ዲየን ቢየን ፉ ዝብል ረዚን መግለጺ ዝተዋህቦ ዓወት፣ ህዝባዊ ግንባር ሓርነት ኤርትራ ሰለስተ ሶቭየታውያን ኣማኸርቲ፣ ከምኡውን ከም ቢኤም 21 ወንጨፍቲ ሮኬታት፣ 130 ሚሊ ሜተር መዳፍዕን ዝርከብዎም ስትራቴጂካውያን ኣጽዋር ከም ዝማረኸ ይፍለጥ። ሕጊ ዕዮ ርጉእ ናይ ስራሕ ሃዋህው ከም ዝህሉ ዝገብር ስለ ዝኾነ፣ ተግባራውነቱ ኣብ ቦታ ስራሕ ዕዙዝ እዩ። ስለ ዝኾነ ድማ፣ ሚኒስትሪ ዕዮን ሰብኣዊ ድሕነትን ሰራሕተኛታትን ኣስራሕትን ብግቡእ ክፈልጥዎን ከተግብርዎን መዘኻኸሪ ዘቕርብ ዘሎ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣስራሕትን ሰራሕተኛታትን ኣብ ሕጊ ዕዮ ዘለዎም ኣፍልጦ ብምብራኽ ብምልኣት ከተግብርዎ ሚኒስትሪ ዕዮን ሰብኣዊ ድሕነትን ጸዊዑ። ኣብቲ ሚኒስትሪ ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ምስ ኤሪና ኣብ ዝገበሮ ቃለ መሕትት፣ ሕጊ ዕዮ ንሰራሕተኛታትን ኣስራሕትን ብምዕሩይ ዓይኒ ጠሚቱ ርጉእ ናይ ስራሕ ሃዋህው ከም ዝህሉ ዝገብር ምዃኑ ጠቒሱ፣ ሰራሕተኛታትን ኣስራሕትን ብፍላይ ድማ መንእሰያት ንመንፈስ ናይዚ ሕጊ ብዝግባእ ክግንዘብዎ ከም ዝግባእ ኣስሚሩሉ። ውዕል ክንኣቱ ከለና ኣፍልጦ ክህልወና ክኽእል ኣለዎ። ኣትሊስት መሰረታውያን ዝኾነ ኣፍልጦ ናይ ሕጊ ዕዮ። ብመሰረት እቲ ሕጊ ዕዮ እንተዝግበር እቲ ውዕል፣ እቲ ክርክራት ስራሕ እውን ይጎድል፣ እቲ ስራሕ እውን ዝሓሸ እንታሽሙ ክኸውን ይኽእል። ስለዚ እቲ ኣፍልጦ ሕጊ ዕዮ ኣገዳሲ እዩ። ንሕና ብወገንና ከምታ እንተይ ዝጠቐስኩዎ ንፍትን ኣለና። ግን ሰብ እውን ስራሕ ክቑጸር ከሎ እዚ ኣብ ግምት የእትዩ ክቑጸር ከም ዘለዎ፣ እንታይ ግዴታ ኣለዎ፣ እንታይ መሰላት ኣለዎ ከዓ ክፈልጥ ክኽእል ኣለዎ ማለት እዩ። እቲ ዝተሰማምዑላ ሓባር ውዕል ይመፁ፣ ኣብዚ ምዝገብ፣ ኣብዚ ምስ ተመዝገበ እንታይ ይኸውን? ሽዑ ኣካል ናይቲ ሕጊ ዕዮ ይኸውን እሞ ብኡ ይኸይድ። ንሕና ንምዝግቦ ማለት እዩ። ክንምዝግብ ከለና ካብቲ መንፈስ ናይቲ ሕጊ ዕዮ ዘይወፀ ክኸውን ክኽእል ኣለዎ እቲ ውዕል። ትግባረ ናይቲ ብቁጽሪ 118/2001 ዝፍለጥ ሕጊ ዕዮ ንምክትታል እቲ ክፍሊ ቁጽጽራዊ ስርሓት ከም ዘካይድ፣ እዚ ግን እኹል ስለ ዘይኮነ ዜጋታት ብመንገዲ መሰረታውያን ማሕበራት ንቕሓቶም ንምብራኽ ከም ዝስርሓሉ እውን ኣረዲኦም። ንኣገዳስነት መሰጋገሪ ግዜ ኣብ ቦታ ስራሕ ብዝምልከት ኣብ ዝሃቦ መብርሂ ድማ፣ ን90 መዓልታት ዝጸንሕ ኮይኑ፣ ኣስራሒ ነቲ ቆጺርዎ ዘሎ ሰራሕተኛ ነቲ ዝደልዮ ዕማም ከም ዘማልኣሉ ዝፍትነሉ፣ ሰራሕተኛ ድማ እቲ ስራሕ ማዕረ ክንደይ ይምእምኦ ዝግምግመሉ ምዃኑ ብምንጻር፣ ድሕሪ እዚ መዓልታት ግን ብመሰረት ሕጊ ዕዮ ሓበራዊ ውዕል ክኽትሙን ክምዝገቡን ግዴታ ከም ዘለዎም ሓቢሮም። እቲ ናይ 90 ናይ ስራሕ መዓልታት ከይኣኸለ ከሎ፣ እንድሕር ዘይዓጊብሉ ኮይኑ ኣስራሒ ከውጽኦ ይኽእል እዩ ማለት እዩ። ከምኡ እውን ሰራሕተኛ ኣብዚ ትካል ክሰርሕ ኣይክእልን እየ እንድሕር ኢሉ፣ ገና እቲ ግዜ እውን ከይኣኸለ ከሎ ኣብቲ ዝሞክሮ ግዜ ያው ክፋትሑ ይኽእሉ እዮም ማለት እዩ። ስለዚ ኣብዚ ዋላ ሓንቲ መሰልን ገለን ዝበሃል ነገር የለን። ብመሰረት እቲ ሕጊ ዕዮ ከሎ በቦቶም ይሕዙ ማለት እዩ። ድሕሪ 90 መዓልቲ ናይ ስራሕ መዓልታት ግን እንድሕር ተቐቢሉካ እሞ ካብ 90 ስራሕ መዓልታት ዝያዳ ሓሊፉ እንድሕር ኮይኑ ከም ዝተቐበለካ ጥራሕ እዩ ዝፈልጥ ሚኒስትሪ ዕዮ ማለት እዩ። ኣብ ቦታ ስራሕ ግርጭታት ክኽሰቱ ንቡር ምዃኑ ዝጠቐሰ ኣቶ ወልደየሱስ፣ ዝኽሰቱ ክርክራት ውልቃውን ሓበራውን ተባሂሎም ከም ዝፍለዩ፣ እቲ ናይ ውልቂ ብቐዳማይ ደረጃ ቤት ፍርዲ ከም ዝረአ፣ እቲ ናይ ሓባር ግን ብማሕበራት ሰራሕተኛታትን ኣስራሕትን ከምኡ እውን ብመንግስቲ ብዝቖመ ስሉሳዊ ቤት ፍርዲ ማለት ቦርድ ዝምድናታት ዕዮ ከም ዝረአን ውሳነ ከም ዝወሃበሉን ገሊጹ። ክርክራት ብዕርቂ ንኽዓርፉ ከም ዝጸዓር፣ ከም መርኣያ ናይዚ ኣብ ዝሓለፈ ዓመት ካብ ዝተኸስቱ ክርክራት ስራሕ እቶም 67 ሚእታዊት ብዕርቂ ከም ዝደቀሱ ብምሕባር፣ በዚ መንገዲ እዚ ዘይዕግበት ምስ ዝህሉ ሕጋዊ መዕለቢ ከም ዝግበረሉ ኣነጺሮም። ዝኾነ ክርክር ክለዓል ከሎ፣ ሓባራዊ ይኹን ናይ ውልቂ፣ መጀመርያ ኣብቲ ትካል ብሰላም ብዕርቂ ክውድኡ ኢና ንሕና ነተባብዖም። እንተ ደኣ ኣብ ትካል ክገብሩ ዘይከኣሉ፣ ናብ ሚኒስትሪና፣ ናብቲ ናይ ዕርቂ ኣሃዱ ይመጹ፣ ኣብኡ ብዕርቂ ይፍትኑሎም። ዕርቂ ማለት ኣገዲድካን ኣቢልካን እቲ ሕጊ ጠቒስካን መርትዖታት ገለ ኣቢልካ ዘይኮነስ፣ ናይ ክልቲኦም ፍቓደኝነት ሒዝካ ተረዳዲኦም፣ ተኣማሚኖም ዝቕበልዋ ስለ ዝኾነ፣ እዚ የከለ ተዓዊቱ የከለ ተቢሉ ዝበሃል ነገር ኣይኮነን። ናይ ክልቲኦም ማዕረ ብስምምዕ ዝውዳእ ጉዳይ እዩ። ንስሉሳዊ ዝምድና ዕዮ ብዝምልከት ኣብ ዝሃቦ መግለጺ ኣቶ ወልደየሱስ ኤሊሳ፣ ሰራሕተኛታት ይኹኑ ኣስራሕቲ ብማሕበር ተጠርኒፎም ሕቶታቶም ከቕርቡ፣ መንግስቲ ድማ ኣብ ጉዳይ ዕዮ ሚዛን ከም ዝህሉ ንምግባር ዘኽእል ቅኑዕ ውሳነ ንኽወስድ ዝሕግዝ ኣገዳሲ ዝምድና ከም ዝኾነ ኣብሪሆም። ብዛዕባ ዕዮ ክትዛረብ እንተ ደኣ ኮይንካ፣ መንግስቲ በይንኻ ተኣኪብካስ ትርጉም የብሉን። ሰራሕተኛ በይኑ ተኣኪቡ ኸኣ ትርጉም የብሉን። ኣስራሒ እውን ከምኡ። ስለዚ ኩሉ ግዜ ሰለስቲኦም ብሓንሳብ እንድሕር ኮይኖም፣ ምክንያቱ እቲ ትኽክለኛ ዝኾነ ጸገም ኣበይ እዩ ዘሎ ክፈልጥ ትኽእል። ኤርትራ ኣብ 1993 ኣባል ኣህጉራዊ ውድብ ዕዮ ብምዃን፣ ኣብ 2000 ድማ ኣብ ሸውዓተ ካብተን ሸሞንተ መሰረታውያን ውዕላት ዕዮ ከም ዝኸተመት ይፍለጥ። ካብ ዞባታት ዓንሰባ፣ ማእከልን ጋሽ ባርካን ዝተዋጽኡ ክኢላታት ሕርሻ፣ ከምኡውን ሓረስቶት ዞባ ዓንሰባ ዝተሳተፍዎ ስልጠናን ኣስተምህሮን ብዛዕባ ሳጋሚ ባርኖስ ቀውዒ ካብ 13 ክሳብ 17 መጋቢት ኣብ ከተማ ከረን ተዋሂቡ። እቲ ንክኢላታት ሕርሻ ዝተዋህበ ስልጠና ብቐንዱ ኣብ ሓድሽ ተርእዮ ባልዕ ኣብ ኣፍሪቃ ዘተኮረ ኮይኑ፣ ንኣመጻጽኡን ባህርያቱን ኣገባብ ምክልኻሉን ሳዕቤናቱን ዘብርህ ምዃኑ ኣብ ሚኒስትሪ ሕርሻ ሓላፊ ኣሃዱ ሳገምቲ ባልዓት ኣቶ ቴድሮስ ስዩም ገሊጹ። ሳጋሚ ባርኖስ ቀውዒ ብኣግኡ ዕቱብ ጥንቃቐ ምስ ዘይግበረሉ ንምቁጽጻሩ ኣሸጋሪ ስለ ዝኸውን ከቢድ ሃስያ ከም ዘውርድ ዝጠቐሰ ኣቶ ቴድሮስ፣ ኣቐዲምካ ኣብ ኣፍልጦን ንቕሓትን ክኢላታትን ሓረስቶትን ዝተመርኮሰ ቅድመ ምድላዋት ጌርካ ምጽናሕ ኣብ ዝኽሰተሉ እዋን ንምቁጽጻሩ ውጽኢታዊ ዕማም ክሰላሰል ከም ዝሕግዝ ኣብሪሁ። ሰልጠንቲ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ስልጠና ብምጥቃስ፣ ኣፍልጦ ሓረስቶት ክብ ንምባል ከም ዝጽዕሩ ሓቢሮም። እዚ ከምዚ ኢሉ እንከሎ፣ ንልዕሊ 2200 ሓረስቶት ዞባ ዓንሰባ ተመሳሳሊ ኣስተምህሮ ከም እተዋህበ ካብ ክፍሊ ሕርሻን መሬትን ዝተረኽበ ሓበሬታ የረድእ። እቲ ብክኢላታት ጨንፈር ሚኒስትሪ ሕርሻ ዞባ ዓንሰባ ዝተዋህበ ኣስተምህሮ፣ መቐጸልታ ናይቲ በብእዋኑ ኣፍልጦ ሓረስቶት ንምዕባይ ዝውደብ ኣስተምህሮታት ኮይኑ፣ ሓረስቶት ክራማት ቅድሚ ምእታዉ ምድላዋቶም ከጸፋፍፉ ከም ዝሕግዝ ሓቢሩ። ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ መሬትን ሕርሻን ኣቶ ባህታ ቴድሮስ፣ ሓረስቶት ንዝቐሰሞ ፍልጠት ምስ ክኢላታት ሕርሻ ብምትሕብባር ኣብ ግብሪ ከውዕሎ ተላብዩ። ሳጋሚ ባርኖስ ቀውዒ ካብ ዝሓለፈ ዓመት ኣትሒዙ ጎረባብትና ኣብ ዝርከበን ሓያሎ ሃገራት ኣፍሪቃ ዝተራእየ፣ ካብ ሃገራት ኣሜሪካ ዝመጸ ሓድሽ ዓይነት ባልዕ ኮይኑ፣ ብቐንዱ ንዕፉንን ከምኡ ዝኣመሰሉ ኣእካልን ከምኡውን ዝተፈላለዩ ዓይነታት ሳዕሪ የጥቅዕ። ትካላት ወሃብቲ ኣገልግሎት ንዓሚል ዝህብዎ ኣገልግሎትን እንግዶትን ብዓይነት ንምምሕያሹ ዝዓለመ ኣስተምህሮ ብ15 መጋቢት ኣብ ከተማ ባረንቱ ተዋሂቡ። እቲ ብኣባላት ክፍሊ ቱሪዝምን ፖሊስን ዞባ ጋሽ ባርካ ዝተዋህበ ኣስተምህሮ ኣብ ምርግጋጽ ብቕዓት እንግዶት፣ ጽፈት ትካላት ወሃብቲ ኣገልግሎት፣ ኣተኣላልያ ዓሚልን ሕጋዊ ኣካይዳ ትካላት ወሃብቲ ኣገልግሎትን ዘተኮረ እዩ። ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ቱሪዝም ኮሎኔል ሓምድ ዮሱፍ ኣብ ዘስምዖ ቃል፣ ወነንቲ ትካላት ወሃብቲ ኣገልግሎት ብቕዓት ዝህብዎ ኣገልግሎትን ቀረብን ብምምሕያሽ ዕግበት ዓሚል ንምርግጋጽ ክሰርሑ ኣዘኻኺሩ። ኣብ ክፍሊ ቱሪዝም ዞባ ጋሽ ባርካ ሓላፊ ጨንፈር መጽናዕትን ምክትታል ጸጋታትን ኣቶ ስምረት ገብረመድህን ብወገኑ፣ ኣብ ኣገዳስነት እንግዶትን ትሕዝቶን ኣብ ምምዕባል ቱሪዝማዊ ንጥፈታት ዝምልከት ሰፊሕ መብርሂ ተዋሂቡ። ኣብቲ ኣጋጣሚ ኣዛዚ መደበር ፖሊስ ባረንቱ ካፒቴን እስጢፋኖስ ኪዳነ ምስ ንጥፈታት ትካላት ወሃብቲ ኣገልግሎት ተተሓሒዙ ዝኸይድ ሕጋዊ ጉዳያት ዝምልከት መብርሂ ኣቕሪቡ። ኣብ ተራን ኣበርክቶን መንእሰያት ሰራሕተኛታት ኣብ መደባት ልምዓትን መኸተን ዘተኮረ ኣማእዛኒ ሰሚናራት ካብ 12 ክሳብ 16 መጋቢት ኣብ ከተማ መንደፈራ ተኻይዱ። ወሃብቲ ሰሚናር ብዘይ ውፉይ ኣበርክቶ መንእሰያት ዝረጋገጽ ዕቤትን ምዕባለን ከምዘየለ ብምጥቃስ፣ ሰራሕተኛታት መንእሰያት ኣብ ኩሉ ዝውጠን መደባት መሪሕ ተራ ክጻወቱ ኣዘኻኺሮም። ተሳተፍቲ ሰሚናር ንህልውን ሕሉፍን ጉዕዞ ሃገር ኣጣሚሩ ዝወሃብ ኣስተምህሮታት ተመክሮን ኣፍልጦን ንምስፋሕ ኣስተዋጽኦ ስለ ዘለዎ ብዝሰፍሐን በብደረጅኡን ክውደብ ተላብዮም። ብኻልእ ወገን፣ ሃማመተኤ ዞባ ደቡብ ንኣርባዕተ ኣዋርሕ ብሞያ ዘሰልጠኖም 76 መንእሰያት ሰራሕተኛታት ብ16 መጋቢት ኣመሪቑ። ኣብ ገምገም ባሕሪ ካሩም ንኡስ ዞባ ማእከል ደንካልያ ካብ ኣፉ ናብ ጫፍ ጭርኡ 8 ሜትሮ ዝተዓቀነ ዝሞተ ዓሳ ነባሪ ብ19 መጋቢት ተገፊዑ ወጺኡ። ከምዚ ዓይነት ተርእዮ ኣብ ልዕሊ ገዘፍቲ ዓሳታት ሳሕቲ ከም ዘጋጥም ዝጠቐሱ ነበርቲ ናይቲ ከባቢ፣ መብዛሕትኡ ብምንካይ ምልኣት ባሕሪ፣ ሕማም፣ ምስ ዓበይቲ መራኽብ ብምርጻምን ካልእ ምኽንያታትን ክኸውን ከም ዝኽእል ኣሚቶም። ብ2012 ኣብ ደሴት ፋጡማ 6 ሜትሮ ዝንውሓቱ ዓሳ ባሕሪ ብተመሳሳሊ ኣገባብ ተገፊዑ ወጺኡ ከም ዝነበረ ካብ ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ዝተረኽበ ሓበሬታ ኣመልኪቱ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜና ወጻኢ ሃገራት እዩ። ብ20 መጋቢት ኣብ ሶርያዊት ከተማ ደማስቆ ብዝተኻየደ መጥቃዕቲ ሮኬት ብውሕዱ 38 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ምብራቓዊ ሸነኽ ናይታ ከተማ ኣብ ዝርከብ ናይ ዕዳጋ ቦታ ዝተፈጸመ መጥቃዕቲ ህሱያት ዝርከብዎም ዓሰርታት ቆሲሎም ብምህላዎም ቁጽሪ ሙታት ክብ ክብል ከም ዝኽእል ሰብ መዚ ጥዕና ሶርያ ኣሚቶም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ መንግስቲ ሶርያ ግን ብዕጡቓት ጉጅለታት ከም እተኻየዱ እዩ ዝገልጽ ዘሎ። ክልቲኦም ወገናት ኣብ ዝተፈላለየ ከባቢታት ሶርያ ብዝካየድ ዘሎ መጥቃዕታት ንሓድሕዶም ክወቓቐሱ ምጽንሖም ጸብጻባት የረድኡ። መንግስቲ ብሪጣንያ ካብ ሃገሩ ክወጹ ዝኣዘዞም 23 ዲፕሎማሰኛታት ሩስያ ብ20 መጋቢት ናብ ሃገሮም ከም እተመልሱ ማዕከናት ዜና ኣቃሊሐን። መንግስቲ ሩስያ እውን ተመሳሳሊ ቁጽሪ ዲፕሎማሰኛታት ብሪጣንያ ካብ ሃገሩ ክወጹ ኣዚዙ ከም ዘሎ ዝጠቐሱ ጸብጻባት፣ እዚ ኣብ መንጎ ክልቲኤን ሃገራት ተፈጢሩ ዘሎ ምትፍናን ድሕሪ ዝሑል ኲናት ዝኸፍአ ምዃኑ ኣረዲኦም። እዚ ብጉዳይ ምስማም ኣባል ስለያ ሩስያ ነበር ሰርጌ ክሪስፓል ኣብ ብሪጣንያ ዝተኸስተ ምዕባለታት ገና ሰላማዊ መዕለቢ ስለ ዘይረኸበ፣ ክልቲኤን ሃገራት ተወሳኺ ስጉምታት ክወስዳ ከም ዝኽእላ እዩ ዝእመት። ብሪጣንያ መርትዖ ናይቲ ዘቕረበቶ ክሲ ከተምጽእ ወይ እውን ይቕሬታ ክትሓትት እዩ መንግስቲ ሩስያ ዝጽውዕ ዘሎ። ይኹን እምበር፣ መንግስቲ ብሪጣንያ ግምታት ካብ ምሃብ ሓሊፉ ዛጊት ዘምጽኦ ጭብጢ ከም ዘየለ ጸብጻባት ይጠቕሱ። ዝኸበርኩም ተዓዘብቲ፣ ዜናዊ መሰናዶ ኣብዚ ፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት ይስዕብ። ኤርትራውያን ተቐዳደምቲ ዝሳተፍዎ ዘለዉ ኣብ ማሌዥያ ዝእንገድ ብዙር ላንካዊ ዝፍለጥ ውድድር ትማሊ ሰሉስ ብናይ ሳልሳይ መድረኽ ውድድሩ ቀጺሉ ነይሩ። ተቐዳደምቲ ካብ ኮታ ባህሩ ተበጊሱ ኣብ ኩላ ተረንጋኑ ብዝተዛዘመ ናይ 166 ኪሎ ሜትር ርሕቀት ዝነበሮ ውድድር እዮም ኣካይዶም። ኣብዛ መድረኽ ካናዳዊ ተቐዳዳማይ ራሊ ሳይክሊን ኣዳም ዲቮስ ንኩሎም ተቐዳደምቲ ናይ 13 ካይት ፍልይ ኣንጺፉ ንውድድሩ ብ3 ሰዓትን 58 ደቂቕን 18 ካይት ምዛም ቀዳማይ ኮይኑ ክዕወት ከሎ፣ ኮርያዊ ኪም ዳዮን ካብ ክለብ KSPO ኤስያ ፕሮ ሳይክሊን፣ ሳልሳይ ኒክ ሞህድ ካብ ክለብ ፎርሳም ስኪን ሬሲንግ ኮይኖም ተኸቲሎሞ ንውድድሮም ፈጺሞም። ኤርትራውያን ተቐዳደምቲ ዘመዝገበ ውጽኢት ምስ እንምልከት፣ ተቐዳዳማይ ክለብ ተረንጋኑ ሳይክሊን ቲም መትከል ኢዮብ ካብ ዕዉት 1 ደቂቕን 19 ካይትን ድሒሩ መበል 14 ደረጃ ክሕዝ፣ ተቐዳደምቲ ዳይመንሽን ዳታ ዝኾኑ መኽሰብ ደበሳይን ኣማኑኤል ገብረ እግዚኣብሔርን ብተመሳሳሊ ግዜ መበል 21 23 ደረጃ ሒዞም ንውድድሮም ዛዚሞም ኣለዉ። ንዙር ላንካዊ ካናዳዊ ተቐዳዳማይ ራሊ ሳይክሊን ኣዳም ዲቮስ ብ12 ሰዓትን 45 ደቂቕን 31 ካይትን ክመርሖ ከሎ፣ ማሌዥያዊ ኒክ ሞህደን ሃዝዋን 14 ካሊት ድሒሩ ካልኣይ፣ ሃሪሶን ስዌኒ ካብ ክለብ ሚሸል ባይክ ኤክስቼንጅ 22 ካሊት ብምድሓር ይስዕቦም ኣሎ። መኽሰብ ደበሳይ ካብ መራሒ 1 ደቂቕን 26 ካይትን ድሒሩ ሻውዓይ፣ ወዲ ክለቡ ኣማኑኤል ገብረ እግዚኣብሔርን ተቐዳዳማይ ክለብ ተረንጋኑ መትከል ኢዮብ ካብ መራሒ 1 ደቂቕን 30 ካይትን ድሒሮም መበል 22 ከምኡ ከዓ 30 ደረጃ ብምሓዝ ናብ ናይ ሎም መድረኽ ውድድር ኣምሪሖም ኣለዉ። ኣብ ናይ ነጥቢ ውድድር ኮርያዊ ኪም ዳዮን ብ27 ነጥቢ መራሒ ክኸውን ከሎ፣ መኽሰብ ብ9 ነጥቢ ኣብ መበል 12 ደረጃ ተቐሚጡ ኣሎ። ዙር ላንካዊ ሎም ረቡዕ ብናይ ራብዓይ መድረኽ ውድድር ቀጺሉ ኣሎ። እዚ ከምዚ ኢሉ እንከሎ፣ ኤርትራውያን ተቐዳደምቲ ዝሳተፎ ዘሎ ዙር ቮልታ ካታሎንያ ትማሊ ሰሉስ ናይ ካልኣይ መድረኽ ውድድሩ ኣካይዱ ነይሩ። ኣብዛ መድረኽ ኩሎም ተቐዳደምቲ ዳርጋ ብሓንሳብ እዮም ቅጽበታዊ ውድድር ኣካይዶም። ስጳኛዊ ተቐዳዳማይ ክለብ ሞቪስታር ኣሌኻንድሮ ቫልቨርደ ኸኣ ተዓዋቲ ናይዛ መድረኽ ኮይኑ። ቫልቨርደ ንውድድሩ ብ4 ሰዓትን 41 ደቂቕን 50 ካሊትን እዩ ፈጺምዎ። ኤርትራዊ ተቐዳዳማይ ክለብ ዳይመንሽን ዳታ መርሃዊ ቅዱስ ካብ ዕዉት ግዜ ከይከሰረ መበል 39 ተርታ ክሕዝ፣ ተቐዳደምቲ ዳይመንሽን ዳታን ኮፊዲስን ዝኾኑ ናትናኤል ብርሃነን ዳንኤል ተኽለሃይማኖትን ከኣ ካብ ዕዉት 1 ደቂቕን 34 ካይትን ድሒሮም መበል 139 ከምኡ ከኣ 141 ደረጃታት ብምሓዝ ንውድድሮም ከም ዝፈጸሙ መርበብ ሓበሬታ ሳይክሊን ኒውስ ኣፍሊጣ። ንዙር ካታሎንያ ቫልቨርደ ብ8 ሰዓትን 21 ደቂቕን 9 ካይትን ክመርሖ ከሎ፣ መርሃዊ ቅዱስ 12 ካሊት ብምድሓር መበል 17 ደረጃ ተሰሪዑ ኣሎ። ናትናኤል ብርሃነን ዳንኤል ተኽለሃይማኖትን ካብ ቫልቨርደ 1 ደቂቕን 46 ካሊትን ከምኡ ከኣ 7 ደቂቕን 49 ካይትን ድሒሮም መበል 134 ከምኡ ከኣ መበል 171 ደረጃ ሒዞም ናብ ናይ ሎሚ ሳልሳይ መድረኽ ውድድር ክኣትዉ እዮም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።